ሰላም ዝኸበርኩም ኣብ ርሑቕን ቀረባን ኮንኩም መደባተይ ትከታተሉ ዘለኹም ኣሕዋት፣ ኣብ ዘለኹሞ ጽቡቕ ጸኒሕኩም ክትኮኑ ተስፋ እንዳገበርኩ፣ ንሎሚ ድማ ከምቲ ልሙድ ንዓኹም ይጠቅም እዩ ዝበልክዎ ኣገዳሲ ትሕዝቶ እየ ሒዘልኩም መጽየ ዘለኹ። ንሱ ድማ ሰሓን ፎሮፎርን ከመይ ጌርና ብዝቐለለ መንገዲ ከም ነጥፍኦ፣ ከምኡ እውን ፎሮፎር ከይመጸና እውን ብኸመይ ንከናኸኖ ክንርኢ ኢና። ስጋብ መወዳእታ ምሳይ ጸንሑ። ፎሮፎር ናይ ጥዕና ጉድለት ኣይኮነን ወይ እውን ዝኾነ ጸገም ኣየምጻልናን እዩ ኣብ ጥዕናና። ኩሉ ግዜ ፎሮፎር ዝመጸና ውጽኢት ናይ ዝሞቱ ዋህዮታት ኣብ ቆርበትና እዩ። ቆርበት ናይ ርእስና ዘይቲ ዘለዎ ምስ ዝኸውን ድማ ኣብኡ ተኣኪቡ ሰሓን ፎሮፎርን ከስዕበልና ይኽእል። ፎሮፎር ከስዕበልና ዝኽእል ነገራት ድማ ከም ብዙሕ ናብ ጸሓይ ምቅላዕ፣ ብዙሕ ምርሃጽ፣ ከምኡ እውን ካብ ሻምፖታት እውን ክመጸና ይኽእል እዩ። ጨጉርና ብሻምፖ ኣብ ንሕጸበሉ ግዜ ድማ ነቲ ሻምፖ ጽቡቕ ጌርና ካብ ቆርበትና ከነጽርዮ ኣለና። ብተደጋጋሚ ማይ ውዒ ጌርና ንሕጸብ እንተኾይንና እውን ፎሮፎር ከስዕበልና ይኽእል እዩ። ብተፈጥሮ ቆርበትና ዘይቲ ዘለዎ እንተኾይኑ እውን ዘይቲ ዘጉድል ሻምፖ ክንመርጽ ኣለና ማለት እዩ። ዘይቲ ዝበዝሖ መግብታት ነዘውትር እንተኾይንና እውን ፎሮፎር ከስዕበልና ተኽእሎ ኣለዎ። መወዳእታ ድማ ንጨጉርና መፈረዚ ንጥቀመሉ ጀል ከምኡ እውን ስፕሬይ ነዘውትር ሰባት እውን ንመናፊት ናይ ቆርበትና ስለ ዝዓጽዎ ፎሮፎር ከብዝሓልና ወይ ከስዕበልና ይኽእል እዩ። እዚ ናይ ሎሚ ኣዳልየዮ ዘለኹ ትሕዝቶታት ተጠቂምና ድማ ውጽኢት ኣብ ናይ መጀመርያ ግዜ ምጥቃምና ክንርኢ ንኽእል ኢና። እዚ ትሕዝቶታት እውን ኣብ ክሽነና ዝርከብ ሕሱር ነገራት ኮይኑ ንሰሓን ፎሮፎርን ከጥፍኣልና ዝኽእል እዩ። ዘድልዩና ድማ ቤኪንግ ሶዳ ከምኡ እውን ሻምፖ ከድልየና እዩ። ኣብዚ ሻምፖ ናይ ቆልዑት እንተልዩና ዝበለጸ እዩ። ተዘይኮነ ድማ ዝኾነ ዓይነት ንጥቀመሉ ሻምፖ ጌርና ከነዳልዎ ኢና። መጀመርያ ኣብ ሸሓኒ ክልተ ማንካ ጣውላ ቤኪንግ ሶዳ ወሲድና በቲ ቀሪብናዮ ዘለና ሻምፖ ጌርና ክንልዕጥጦ ኢና። ዓቐን ናይቲ ሻምፖ ድማ ቅጥን ስጋብ ዝብለልና እንዳረኣና፣ ቆርበትና ምልካዩ ከም ዝጥዕመና እንዳረኣና ኢና ክንወስድ። ንኽልቲኡ ብሓደ ሓዋዊስና ድማ ክንጥቀመሉ ኢና። ቅድሚ ምጥቃምና ቆርበት ናይ ርእስና ማይ ከነተርክሶ ኣለና፣ ንኹሉ ማለት እዩ። ብማይ ጥራይ ኣተርኪስና ድማ ብድሕሪኡ ነቲ ዘዳለናዮ ቤኪንግ ሶዳ ሻምፖን ኣብ ቆርበትና ጥራይ ክንለኽዮ ኢና። ናብ ኩሉ ቆርበትና ከነብጽሓሉ ኣለና። ኩሉ ቆርበትና ለኺና ድማ ንካብ 3 ስጋብ 5 ደቂቕ ብሰርክል ዓይነት እንዳገበርና ማሳጅ ክንገብረሉ ኢና። ዓቐን ድማ ከምቲ ዝኣኽለና ኣብዚሕና ከነዳሉ ንኽእል። ብሰርክል ዓይነት ማሳጅ ምስ ገበርናሉ፣ ቀጺልና ድማ ን5 ስጋብ 10 ደቂቕ ዝኸውን ኣብ ቆርበትና ከነጽንሖ ኢና። ብድሕሪኡ ብማይ ለቕሊቕና ድማ ኣብ መወዳእታ ከምቲ ልሙድ ኣተሓጻጽባና ብሻምፖ ክንሓጽቦ ኢና። ኣብዚኣ ብርቱዕ ፎሮፎር ወይ ድማ ብርቱዕ ሰሓ እንተሊና ዝበለጸ ሻምፖ ናይ ቆልዑት ሻምፖ እዩ። ዝኾነ ዓይነት ዝመረጽናዮ ናይ ቆልዑት ኢሉ ዝተሰርሐ ሻምፖ ክንጥቀም ኣለና። ምኽንያቱ ካብ ኬሚካል ነጻ ስለ ዝኾነ ማለት እዩ። ድሕሪ ብሻምፖ ጌርና ምሕጻብና፣ ቀጺልና ድማ ከም መለቕለቒ ዝኾነና ንፎሮፎር ኣዝዩ ጠቓሚ ዝኾነ ትሕዝቶ ከነዳሉ ኢና። እሱ ድማ ክልተ ማንካ ኣቸቶ ምስ ሓደ ኩባያ ማይ ጌርና በጽቢጽና ከም መለቕለቒ ክንጥቀመሉ ኢና። እቲ ንጥቀመሉ ኣቸቶ ድማ ናይ ቱፋሕ ኣቸቶ እንተኾነ ተመራጺ እዩ። እዚ ምሕጻብ ኣየድልዮን እዩ። እንተደሊና ግን ድሕሪ ፍርቂ ሰዓት ወይ 1 ሰዓት ኣብ ጨጉርና ኣጽኒሕና ብማይ ጥራይ ጌርና ክንልቕልቖ ኢና። ብኸምዚ ኣገባብ ድማ ኣብቲ ጨጉርና ንሕጸበሉ ግዜ በዛ ኣቐዲምና ዝሰራሕናዮ ቤኪንግ ሶዳን ሻምፖን ጌርና ቆርበትና መሳጅ ጌርና ምስ ሓጸብናዮ፣ ብኣቸቶን ማይን ጌርና ድማ ክንልቕልቖ ኢና። እዚኣ ኣብቲ ናይ መጀመርያ ምጥቃምና ዓብዪ ለውጢ ከተምጽኣልና ትኽእል እያ። ክልተ ሓባ ኣስፕሪን ከኒና ጥሒንና ብሻምፖ ላዕጢጥና ብምጥቃም እውን ካብ ፎሮፎር ክንከላኸል ንኽእል ኢና። ንሱ እውን ልክዕ ከምዚ ኣቐዲምና ዝረኣናዮ ብሓደ ላዕጢጥና ኣብ ቆርበትና ለኺና ማሳጅ ድሕሪ ምግባር ን2 ደቂቕ ኣብ ቆርበትና ከነጽንሖ ኢና። ብማይ ለቕሊቕና ድማ ብሻምፖ ጌርና ከምቲ ልሙድ ኣተሓጻጽባና ንሓጽቦ። ከም ኣማራጺ እውን ጽሟቕ ለሚን ክንጥቀም ንኽእል። ለሚን እውን ንፎሮፎር ከጥፍኣልና ዓብዪ ተኽእሎ ዘለዎ ኮይኑ፣ ጽሟቕ ናይ ለሚን ኣብ ቆርበትና ለኺና ን15 ስጋብ 20 ደቂቕ ኣብ ቆርበትና ኣጽኒሕና ክንሓጽቦ ኢና። እዚ እውን ኣዝዩ ውጽኢታዊ እዩ። ቀጺልና ድማ ኣዳልያ ዘለኹ ትሕዝቶ ክንሓልፍ። ንዓኣ ንምስራሕ ድማ ናዕናዕ ከድልየና እዩ። ኣብዚ ፍሬሽ ናዕናዕ እንተልዩና ጽቡቕ፣ እንተዘይብልና እውን ንቑጽ ናዕናዕ ጌርና ክንጥቀም ንኽእል ኢና፣ ዘለና ማለት እዩ። ናዕናዕ ቆጽሉ ጥራይ ዘይኮነ ምስ ጉንዱ ኢና ክንጥቀመሉ። ዝኣኽለና ወሲድና ድማ ብኩባያ ወይ ካብኡ ንላዕሊ ማይ ጌርና ከዲንና ኣጸቢቑ ስጋብ ዝፈልሕ ኣብ ህድእ ዝበለ ሓዊ ክንስኽትቶ ኢና። ኣብዚ ናይ ግድን ከዲንና ከነፍልሖ ኣለና፣ ምኽንያቱ እቲ ናቱ ጥቕሚ ምስ ሃፋ ክኸይድ ስለ ዝኽእል። ምስ ፈለሐ ወይ ድማ እቲ ማዩ ሕብሩ ምስ ቀየረ ድማ ካብ ሓዊ ኣውሪድና ብኽዱኑ ከሎ ክዝሕለልና ክንገድፎ ኢና። ኣጸቢቑ ምስ ዝሓለልና ድማ እቲ ማዩ ኣጽፊፍና ክንጥቀመሉ ኢና። እዚ ድማ ጨጉርና ኣብ ንሕጸበሉ ግዜ ብሻምፖ ኣጽሪና ድሕሪ ምሕጻብና ከም መለቕለቒ ኢና ክንጥቀመሉ። እዚ ትሕዝቶ እዚ እውን ንፎሮፎርን ሰሓን ኣዝዩ ጠቓሚ ኮይኑ፣ ኣብ ሓጺር ግዜ ውጽኢት ክንረኽበሉ ንኽእል ኢና። እዛ ናይ ናዕናዕ ማይ ንኹሉ ዓይነት ቆርበት ኣዝያ ጠቓሚት ኮይና፣ ንቆልዑት እውን ካብ 1 ዓመት ንላዕሊ ከም መለቕለቒ ክንጥቀመላ ንኽእል ኢና። ናይ ሎሚ ንፎሮፎር ከምኡ እውን ሰሓ ብዝቐለለ መንገዲ ኣብ ገዛና ብዝርከቡ ትሕዝቶታት ተጠቂምና ብኸመይ ከም ነጥፍኦን ንከላኸሎን ተርኢ ቪድዮ እያ ነይራ። ጠቓሚት ክትከውን ድማ ተስፋ ይገብር። ኣብ ቀጻሊ እውን ንዓኹም ይጠቅም እዩ ዝበልክዎ ብባህርያዊ ትሕዝቶታት ተጠቂምና ክንክን ጨጉርናን ቆርበትናን ዘርኢ ቪድዮታት ሒዘልኩም ክመጽእ እየ። ላይክ ኣይትረስዑ ኢኹም። ኣብ ኩሉ ንኽበጽሕ እውን ሼር ክትገብርዎ የዘኻኽረኩም። ነቶም ሓደሽቲ ኣብ ቻነለይ ሳብስክራይብ ትገብሩ ዘለኹም እውን እንኳዕ ደሓን መጻኹም እንዳበልኩ፣ ነዛ ቪድዮ ሓደሽቲ ዝኾንኩም ድማ ሳብስክራይብ ብምግባር ኣባላት ናይ ቻነለይ ክትኮኑ ብኽብሪ ይዕድመኩም። ናይ ሎሚ ቪድዮ እዚ እዩ ነይሩ። ኣብ ቀጻሊ ብተመሳሳሊ ቪድዮ ስጋብ ንራኸብ፣ ሰላም።